سلام نام هدر نتورك نقعد حن متأخم نسخم ويتفلتوهم سبات عباي بريطانيا دحر علت كلته ورح سلسته خلتشحن عسران شدشتن عقبا زحاتوتكم من تدأخونكم نا عقبا مسألة عباي بريطانيا كاب حمشت عامت ناب كلت عامت فرقان تغير الله إذا مكيارات زي نبوزحات سبات بقالو تازو تصلو قدايو سلازي أبز قداي زي نمن يزتصلو دحري كلت عامت فرقان كانتاي زفتر زبل عرستتات حزنا لكم متسينا لنا كسع موداتا مسانا ختصنحو كتكاتاتولنا بخبري عدمكم سناي مكتتال بحفشا نا عقبا محتات مسل ويكأن نا عقبا حتوخا مستقبلوخا عباي بريطانيا كمي يسرح نيرو قدم حجي كنرينا انتاي نيرو حادثب انت دع عقبا حاتيتو اتنا عقبا حتوخا انت تقبيلو مو which is بت ناتنا زراربا ورقت انت دع توهيبو نحمشت عامت ورقات يمزهبو نيرهم قدم حجي ابزوشت حمشت عامت هيوتو حديلو يجمر هيوتو يسرع يمهار انت دليو يسرح دحر حمشت عامت كا ناي كل جيزي نبارنت ويكاني قوامي منبر فقاد عباي بريطانيا يحتت حد عامت صنيحو دحرتا ناي قوامي منبر فقاد عباي بريطانيا موهبوخا زيغنت كحتت مسل نيرو مالتي اذا كن كله تغاير الله سلازي انتاي زلو تلوط انت دايلنا خوينا حدثب دحر علت كلته ورح سلسته خلتشحن عسران شدشتن اب عباي بريطانيا انت دا عقب حاتيتو نمجمرتا غيزي ايدو زهابولو غيزي مالتيو ايدو هيبوس نعقب حتو بروسس زجمرولو غيزي مسرح زجمرولو انت دا دحر علت كلته ورح سلسته خلتشحن عسران شدشتن كوينو حج انتاي قيرم ولو تنا حمشت عامت ورقات زهبو زنبرو ناب 30 ورحي which is بخلا زراربا ناب كلت عامت فرعان قيرم ولو مالتيو سلازي حادثب انت دا ورقاتو توهيبو خوينو تناي عقبا حتو زحاتتولو عباي بريطانيا انا مجمرتا غيزي كن دحر علات كلتا ورح سلسته خلتشحن 26 تخوينو ناي كلت عامت فرقان ورقات راح يخوهب دحر خلت عامت فرقان عباي بريطانيا انتاي لوم يمزبلو زلو دحر خلت عامت فرقان نايتي سب غدايكم بحدش يرأي كونتات ناي هاغورو زمصالو كون بحدش يرأي بو مسرت كا اتي كوسنولو زغبو نجر يوسنولو معناتيو بحفشا ازيو لوت زلو عباي بريطانيا انت دايلنا معناتيو سلازي نمن يزصلو انت دايلنا خوينا حدثب عقبا محتاتينا نبزلنا ورقه استوحبلو زي كونس عقبا عباي بريطانيا قدم علات كلته ورح سلسته خلتشحن 26 تدع عقبا حتيتو نعو ايصلووني نمن دالو تصلون تلنا حادثب عقبا نمجمرتا غزي عباي بريطانيا دحر خلي علات كلته ورح سلسته خلتشحن 26 تدع حتيتو كن ناكلت عامت فرقاني زواب اذا سب اذا كن قدم علات كلته ورح سلسته عقبا تدع خوين حتيتو ولا بدحري زلو غزي ورقتو يوهب ستيل نحمشت عامت ورقات كهبو يم ويكان نحمشت عامت نا عقبا مسال عباي بريطانيا علوو مالتيو قال بدحر علات كلته ورح سلسته خلتشحن 26 عقبا حاتيتكا ستيل ورقتكا تصبي علخا خونكا ولا نا ورقتكا نا عقبا حتو خان تدع تقبيلومو which is ورقت انت تقبيلومو خا ناكلت عامت فرقانيم كهبو مالتيو حدثب جن قدم علات كلته ورح سلسته خلتشحن 26 عقبا حاتيتو ورقته صاحب حجي يصبين تلو خوينو بحج انت هيبومو قدم زي علات اواج سلا عقبا زحاتته نحمشت عامت ورقات كهو يوم مالتيو which is زراربا بخلا زراربا بابنت كنرداكم حدثب انت دا قدم علات كلته ورح سلسته خلتشحن 26 عقبا حاتيتو خوينو وي يدو هيبو انت دا خوينو قدمي انت خوينو نحمش عامت كوهابي دحرزا علات كلته ورح سلسته كلتشحن 26 ورقات زحاتته سب انت خوينو كن ناكلت عامت فرقان طرحهم كهبو معناتهم سلازي بحفشا عفتي اذا منغستو وصيو زلو حقتات نمنتاي خمس غيرو نزبل منغست عباي بريطانيا
ውሑስ ምምላስ ስደተኛታት ናብ ዓዶም ዝብል ካብ ዘተኣታቱ ብፍላይ ኣብ ልዕሊ ስደተኛታት ዘለዎ ኣረኣእያ ካብ ዝቕይር ዓመታት ኣቁፂሩሎ ስለዚ እንተደኣ ኣብ ዓዶም ኩነታት እንተተቐይሩ ወይ ከዓ ናቱ ኩነታት ብዝተፈላለየ መንገዲ ክኸውን ይኽእል እዩ ናይ 2 ዓመትን ፈርቓን ሂቦምካ ወይ ናይ 5 ዓመት ወረቐት ሂቦምካ ኣብዚ ዓዲ ነቲ ዝበልካዮ ኬዝ ወይ ከዓ ነቲ ዘቕረብካዮ ጉዳይ ኣለኒ ብዓደይ ኢልካ ዘቕረብካዮ ብሃይማኖት ክኸውን ይኽእል ብፖለቲካ ክኸውን ይኽእል ኣንጻሩ ምኻድ እንተጀሚርካ እውን ኩነታትካ ይቕየር ኣሎ ማለት እዩ which is ግልጽ ኮይና ዋላ ክንዘራረብ ሓደ ሰብ እንተደኣ ኤርትራዊ ኮይኑ ማለት እዩ ኣብ ኤርትራ ፀገም ኣለኒ ምስ መንግስቲ ከምዚ ፀገም ኣለኒ መንግስቲ ኤርትራ ከኣስረኒ እንተኸይደ ዓደይ ከምዚ ኮይነ ተኣሲረ ኢልካ እንተደኣ ጉዳይካ ኣቕሪብካ ነርካ ኮንካ ብድሕሪ ዝበልናዮ ጊዜ ወረቐትካ ምስተውሃብካ ወይ ከዓ ነቲ ናይ ዕቑባ መሰል ምስተውሃብካ ኣብዚ ዓዲ እንተደኣ ተመሊስካ ናብቲ ስርዓት ትኸይድ ትኾንካ ተመሊስካ ናብቲ መንግስቲ ትኸይድ ትኾንካ ወይ ከዓኒ ፔንቴኮስታል ስለ ዝኾንኩ ተኣሲረ እንተደኣ ኢልካ ኮንካ ፔንቴኮስታል ምዃን እንተደኣ ሜይቢ ገዲፍካዮ ኩነታትካ ይቕይር ስለ ዘሎ መንግስቲ ዓባይ ብሪጣንያ ነዚ ኩነታት እዚ ናይ ዕቑባ መሰልካ ይቕየር ስለ ዘሎ ናብ ዓድኻ ንኽትምለስ ውሑስ ብምባል እዮም እቲ ግዜ ሓፂር ገይሮሞ ምክንያቱ ቀድሚ ሕጂ 5 ዓመት ኣብዚ ውሽጢ 5 ዓመት ዓብ ምቅያራት ኣብ ውልቀ ሰብን ኣብቲ ሃገርን ስለ ዝግበር ዝነበረ በዚ ምክንያት እዚ ከም ዝቐየርዎ እዮም ዝሕብሩ ዘለዉ ማለት እዮም ብሓፈሻ ናይ ኤርትራ ኩነታት ክረአ ከሎ ናብ ብዛዕባ ናይ UN Human Rights Violation ገለ ዝብል ኤርትራ ኣብ ልዕሊ ዜጋታት ትገብሮ ጭቆና ኣብ ልዕሊ ዜጋታት ዝግበር ዓመፅ ክሳብ ሕጂ ብዩኤን ይኹን ብናይ ዩሮፒያን ዩኒየን ወይ ከዓ በቲ ውድብ ሕብራት ሃገራትን በቲ ናይ ሕብረት ኤውሮጳን ክሳብ ሕጂ ዝተቐየረ ነገር የለን ግን ብሕጂ ግን መንፈልጥ ዝኾነ ክቀያየር ይኽእል እዩ ኣብ ኤርትራ ለውጢ ክመጽእ ይኽእል እዩ ስለዚ ብኡ መሰረት እዮም ይሕፂሮሞ ዘለዉ እቲ ናይ 5 ዓመት ነበረ ናብ 2 ዓመትን ፈረቓን ማለት እዩ ብሓፈሻ ሓደ ሰብ እንተደኣ ድሕሪ ዕለት 2 ወርሒ 3 2026 ዕቑባ ዝሓተተ ሰብ እንተኮይኑ ናይ ዕቑባ ሕቱ እንተተቐቢሎሞ which is ወረቐት እንተተዋሂቡስ ድሕሪ 2 ዓመትን ፈረቓን which is ድሕሪ 30 ወርሒስ እንታይ እዩ ዝኸውን ወይ እንታይ እዩ ዝወሃቦ ንዝብል ብሓፈሻ መንግስቲ ዓባይ ብሪጣንያ ወይ ከዓኒ እቲ ክፍሊ ናይ ስደተኛታት ዝቋጻጸር ውሽጣዊ ጉዳያት ዓባይ ብሪጣንያ ዝበሃል ወይ ከዓኒ ሆም ኦፊስ ዝበሃል ዝኾነ ዘውፅኦ ሕጊ ድሕሪ 2 ዓመትን ፈረቓን እንታይ ከም ዝወሃብ ሰብ ዘውፅኦ ክሳብ ሕጂ የለን እዚ ሕጊ እዚ መዓስ ይወፅኡ እንተደኣ ኢልና ካብታ ዝወፃትሉ ዕለት ኣብ ባይታ ዝትግበር ስለ ዝኾነ ስለዚ እዚ ሕጊ እዚ ናብ 2 ዓመትን ፈረቓን ተቐይሩሎ ኢሉ ኣብ ባይታ ዝተተግበረሉ ዕለት እዛ ንብላ ዘለና ዕለት 2 ወርሒ 3 2026 እዩ ስለዚ ሓደ ሰብ ድሕሪ እዚ ግዜ እዚ እንተደኣ ኮይኑ ድሕሪ ዕለት 2 ወርሒ 3 ዕቑባ ዝሓተተ እሞ ናይ ዕቑባ ሕቱ ዝተቐበልዎ ሰብ እንተኮይኑ ድሕሪ 2 ዓመትን ፈረቓን እንታይ ከም ዝወሃቦ መንግስቲ ዓባይ ብሪጣንያ ዘውፅኦ ዝኾነ ጽሑፍ የለን ዝኾነ መደብ እውን ክሳብ ሕጂ ከም ዝኸውን ኢሉ ዘውፅኦ ነገር የለን ማለት እዩ ግን ሜይቢ ክሳብ ሽዑ ግዜ 2 ዓመትን ፈረቓን ደም ክውስኽዎ ነቲ ሰብ ናብ ኢንደፊኒት ደም ክቕይርዎ ናብ ዜግነት ደም ክቕይርዎ ብሕጂ ዝወፅእ ሕጊ ስለ ዝኾነ ክትከታተልዎ ብፍላይ እቶም ድሕሪ ዕለት 2 ወርሒ 3 2026 ዕቑባ ዝሓተትኩም ሰባት ብዕቱብ ክትከታተልዎ በዚ ኣጋጣሚ እዚ ክሕብረኩም ይፈቱ ማለት እዩ እቶም ነዞም ከምዚኦም ዓይነት ሰባት ንፈልጦም እንተደኣ ኣለዉ ኮይኖም እዚ ቪድዮ እዚ ኣገዳሲ ኢልኩም እንትሓሲብኩም ሼር ክትገብርዎም ድማ በዚ ኣጋጣሚ እዚ ክምሕፀነኩም ይፈቱ ማለት እዩ ስለዚ ሓደ ሰብ እንታይ ክገብር ዘለዎ ኦኬ ድሕሪ ዕለት 2 ወርሒ 3 2026 እንተደኣ ኮይኑ ዕቑባ ሓቲቱ ናይ ዕቑባ ሕቱ ይፅበይ እንተሎ ክሳብ ወረቐት ዝወሃብ ስቲል ክፅበዩ ማለት እዩ ወረቐቱ ምስተውሃበ ግን እንታይ ክቐረብ ዘለዎ ንዝብል ሓደ ነጥብታት ፅሒፍና ኣለና ማለት እዩ which is እታ ቀዳሚት ክገብራ ዘለዎ እታ BRP ትበሃል ካርድ ወይ ከዓኒ ባዮሜትሪክ ሬሲደንስ ፐርሚት ካርድ ትበሃል እታ ሴራ ዝህቡኻ ሆም ኦፊስ እቲ ዕለቱን ካብ መዓስ ክሳብ መዓስ ኤክስፓየር ከም ዝኸውን ክንፈልጦ ኣለና ቀድሚቲ ኤክስፓየር ምዃኑ ቀድሚ 2 ወርሒ ገለ ኣትሒዝና ብዕቱብ ክንከታተል ኣለና ምክንያቱ
هوم اوفيس ወይ ከዓንቲ ውሽጣዊ ጉዳያት ናይ ዓባይ ብሪጣንያ ዝበሃል ናይ ስደተኛታት ዝከታተል ሓንቲ ምሳኻ መራኸቢ ዘለዎ ናይ ይህን ሚህን ፖስት ጥራሕ ስለ ዝኾነ ወረቐትና ምስ ተዋሃብና ኩሉ ግዜ ነቲ ናይ ውሽጣዊ ጉዳያት ዓባይ ብሪጣንያ ዝበሃል ወይ ነቲ ሆም ኦፊስ አፕዴት ክንገብሮም ክንክእል ኣለና ዕለት ወረቐትና ክወድቕ ምስ ቀረበ ከዓ ከነረጋግፅ ኣለና ወረቐት መፂና ዶ ኣይመፃናን ኢልናሲ ክንዳሎ ክንክእል ኣለና ማለት እዩ ብሓፈሻ ከም ዝበልናዮ ኣድረስ እንተቀይርና ወይ ኣድራሻና እንተቀይርና ንሆም ኦፊስ ከነፍልጦም ኣለና እንተ ተኻኢሉ እውን ቅድሚ ወርሒ ወይ ቅድሚ 2 ወርሒ ሲ ኣቀዲምና ጠበቃ ክንሕዝ ኣለና ብመንገዲ ጠበቃ ዲቲ ናይ ምሕዳስ ክኸውን ከመይ ክኸውን ብሕጂ ዝረይ ዋላ እንተኾነ ግን ጠበቃ እውን ከድልየና ይኽእል ስለ ዝኾነ ነቲ ፎርም ምምላእ ድዩ ካልእ ድዩ ወይ ዝተፈላለዩ ናይ ግብረ ሰናያት ዝሕግዙ ትካላት ኣለዉ ንዓቶም እውን ክንሓትት ንኽእል ኢና ማለት እዩ ብሓፈሻ ዝመፃና ዶክመንት ብዙሕ ዶክመንታት ክመፃና ነቲ ዶክመንት ብዕቱብ ክንሕዞን ኣብ ጽቡቕ ከነቐምጦን ኣለና ማለት ምክንያቱ ካልእ ግዜ ከድልየና ናይ ኢንተርቪውና ካልእ ግዜ ከድልየና ይኽእል እዩ ወረቐት ዝተቐበሉና ዋላ እውን እቲ ናይ ምሕዳስ ናይ ምቕባልን ዘይምቕባልን ብስራሕ ብዝተፈላለየ ነገር ክገብርዎ ስለ ዝኽእሉ ዝኾነ ዝሰራሕናዮ ፔይስሊፕ እንተኮይኑ ዝተምሃርናዮ ሰርቲፊኬት እንተለና ኮይኑ ዝኾነ ብወለንታ ዝሰራሕናዮ ቦታታት እንተሎ ኮይኑ ኮርሳት እንተወሲድና ገለ እንተወሲድና ኩሉ ዘድሊ ዶክመንት ሰርቲፊኬታት ፔይስሊፕ ንብሎ ዘለና እቲ ናይ ስራሕ ምስ ተዋሃብካ ናይ ደሞዝካ ዝውሃበካ ኣብ ኢሜይል ክኸውን ይኽእል ብወረቐት ክኸውን ይኽእል ኣብ ጽቡቕን ብዕቱብን ክንሕዞ ይግባአና ማለት እዩ ብሓፈሻ ኣብ ዓባይ ብሪጣንያ ብዙሕ ግዜ ከምዚ ገንዘብ ከፊልካ ጠበቃ ሒዝካ ንጉዳያትካ ንኩሉ ጉዳያትካ ምግባር ኣየድልየካን እዩ ብዙሓት ብፍላይ ነቶም ሓተቲ ዕቑባ ይኹኑ ብሕጂ ወረቐት ዝወሃቡ ማለት እዮም ዋላ ናይ ዕቑባ ሕቶኦም ዝተቐበልዎም ኣብዚ ዓዲ ብሓፈሻ ስደተኛታት ዝሕግዙ ብዙሓት ትካላት ኣለዉ ሚግራንት ሄልፕ ዝበሃሉ ኣለዉ ሬፊጂ ኣክሽን ዝበሃሉ ኣለዉ ንሳቶም ቴሌፎኖም ኣብ ፍቲ ቦታ ናይ ኮመንት ክገድፈልኩም እየ ንዓቶም እውን ኮንታክት ክንገብሮም ንኽእል ኢና ሜይቢ ሕጂ ትራቨል ዶክመንት ዘድልየና እንተኮይኑ ካልእ ፎርም ዘድልየና እንተኮይኑ ዝተፈላለየ ኣብ ዝተፈላለየ ዓውዱ ክሕግዙ ዝኽእሉ ትካላት ስለ ዘለዉ ኣብ ካልእ እውን ናይ ኤርትራውያን ኮሚኒቲታት እውን ኣለዉ እዚ ኣጋጣሚ እውን ክትቀርብዎም ክትከድዎም ክሕግዙኹም ከም ዝኽእሉ ክነግረኩም ይፈቱ ማለት እዩ እዚ ምልዋጣት እዚ ብፍላይ ኣብዚ ናይ ስደተኛታት ናይ ወረቐት መሃብ ኣብ ኢንደፊኒት ኣብ ፓስፖርት ኣብ ናይ ዜግነት ኣብ መሃብ ብዙሕ ምቅያራት ከም ዘሎ ኣብ ዓባይ ብሪጣንያ ይርዳእና እዩ ዋላ ሓደ ግዜ ክትከታተሎሲ ብጣዕሚ ኣሸጋሪ ኣብ ዝኾነሉ ኩነታት ተበፂሑ ከም ዘሎ ይርዳእና ግን ብሓፈሻ ብፍላይ እዚኣ ካብ 5 ዓመት ናብ 2 ዓመት ፈረቓን ዓባይታ ውዒሉ ኣሎ እንታይ ኢና ንብል ዘለና እተን ቀንዲ ኣገደስቲ ዝኾና ነገራት እንታየን እንተደኣ ክንጠቕልሎ ኮይና ናይ ሎማዓንቲ ዝነበረ መደብና ዝኾነ ሰብ ካብ ዕለት 2 ወርሒ 3 2026 ዘሎ ግዜ ብድሕሪኡን ዕቑባ እንተደኣ ሓቲቱ ወይ ኢዱ እንተደኣ ሂቡ ኣብ ዓባይ ብሪጣንያ እቲ መስርሕ ናይ ዕቑባ ምሕታቱ ድሕሪ ዝዓለት 2 ወርሒ 3 ንብላ ዘለና እንተደኣ ጀሚርዎ ኮይኑ እቲ ወረቐት ናይ 2 ዓመት ፈርቓን ወይ ናይ 30 ወርሒ ክወሃቦ እዩ ቅድም ዝዓለት 2 ወርሒ 3 ንብላ ዘለና ሰብ ዕቑባ ናይ ዕቑባ ሕቱ እንተደኣ ሓቲቱ ኣብ ዓባይ ብሪጣንያ which is ኢዱ እንተደኣ ሂቡ ብኻልእ ኣዘራርባ ወይ ትመስርሑ ቅድሚ ዝዕለት እዚ ወረቐት ይሃብዎ ብድሕሪ ዝዕለት እዚ ይሃብዎ ስቲል ናይ 5 ዓመት ወረቐት ክወሃብ ማለት እዩ እቶም ናይ 5 ዓመት ዘለና ከዓ ስቲል ኣለና ማለት እዩ ስለዚ እዚአን እንተን ቀንዲ ኣገደስቲ ነገራት እዚ ሕግዚ መንግስቲ ዓባይ ብሪጣንያ ብዘይ ዓውዓው ብዘይ ናይ ሜድያ ብዘይ ናይ ገለ ቀልጢፉ ኣብ ባይታ ከምዚ ዳርጋ ብምስጢር ዓይነት ክትብሎ ትኽእል ዋላ ኣብ ኩሉ ሰብ ዝሪኦ ዌብሳይት ኣብ ካልእ ዋላ እንተገበሮሲ ብዙሕ ሸፈነ ዘይረኸበ ሕጊ እዩ እዚ ሕግዚ ስለዚ ብዙሓት ሰባት ዘይፈለጡ ክህሉ ስለ ዝኽእሉ ብፍላይ እዞም ኣብ ቀረባ ግዜ ናይ ዕቑባ መሰሎም ወይ ከዓ ወረቐቶም ዝተዋህቡ ሰባት እዚ ቪድዮ እዚ ኣገዳሲ ወይ ጠቃሚ እንተደኣ ኢልኩም ሓሲብኩም ሼር ክትገብርዎ ላይክ ክትገብሩ ኮመንት ክትጽሕፉ በዛ ኣጋጣሚ እዚ ክምሕፀነኩም ይደሊ ክሳብ ሕጂ ብጽሞና ስለ ዝተኸታተልኩምና
أزينا نمسكن كالي جزء بخالي أرست خنرا خبينا ببزلنا سلام وسناي يغني الله